ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ሰራዊታ ካብ ትግራይ ከተውፅእ ምስምምዓ ምግላጹ፣ ሓካይም ብዘይ ዶብ ዝበሃል ውድብ ኣብ ትግራይ ሰላማውያን ሰባት ክቕተሉ ብዓይኑ ከም ዝረኣየ ዘውፅኦ ሓበሬታ፣ ኣብይ ተኹሲ ምቁራጽ ኣይገብርን ምባሉ፣ ኣብ ኤርትራ ብኮሮና ሕጂ እውን ሓንቲ ሰበይቲ ምዕራፋን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኣስመራ ምብጻሕ የካይድ ዘሎ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ሰብ መዚ ኤርትራ ድሕሪ ዝገበሮ ዘተ፣ ኤርትራ ዶብ ኢትዮጵያ ሰጊሩ ዘሎ ሰራዊታ ክትስሕብ ከም ዝተሰማምዐት ገሊጹ። እቲ ቀዳማይ ሚኒስተር ብትዊተር ኣብ ዘርግሖ መግለጺ፣ ካብ ሕጂ ጀሚሩ ነቲ ናይ ዶባት ከባቢታት ናይ ምሕላው ስራሕ ሰራዊት ኢትዮጵያ ክርከቦ እዩ ክብል እዩ ኣፍሊጡ። እቲ ቀዳማይ ሚኒስተር ኣብይ ኣውፂእዎ ዘሎ መግለጺ፣ ኤርትራን ኢትዮጵያን ክልተኣዊ ርክባተን ቆጠባዊ ምትሕብባርን ከም ዝቕጸላ እውን ወሲኹ ሓቢሩ ኣሎ። ብቀዳማይ ሚኒስተር ኣብይ ኣሕመድ ዝምራሕ ጉጅለ ልኡኽ ኢትዮጵያ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ ሓሙስ ኣብ ሰዓታት ድሕሪ ቀትሪ ናብ ኤርትራ ኣትዩ እዩ ዘሎ። ኣብይ ኣሕመድ ኣብ ኣስመራ ኣብ ዝርከብ ቤተ መንግስቲ ምስ ሰብ መዚ ኤርትራ ኣብ ዝተራኸበሉ እዋን ብዛዕባ ክልተኣዊ ከምኡ ድማ ዞባዊ ምዕባለታት ከም ዝተዘራረበ ሚኒስተር ዜና ኤርትራ የማነ ገብረ መስቀል ሓቢሩ ኣሎ። ኣብ ኢትዮጵያ ኣብ ክልል ትግራይ ድሕሪ ዝተወልዐ ኲናት ሰብ መዚ ኤርትራን ኢትዮጵያን ንመጀመርታ ግዜ ብዕላዊ መንገዲ ዝራኸቡ ዘለዉ ኮይኖም፣ እቲ ኣብይ ኣሕመድ ዝመርሖ ጉጅለ ናይ ኢትዮጵያ ከኣ ንሚኒስተር ምክልኻል ዶክተር ቀነያ የዴታን ሚኒስተር ምህዞን ቴክኖሎጂ ዶክተር ኣብርሃም በላይን ዝሓቆፈ እዩ። ከም ዝዝከር ኣብይ ኣሕመድ ንኣባላት ወከልቲ ህዝቢ ሃገሩ ኣብ ዝሃቦ መብርሂ፣ ሰራዊት ኤርትራ ካብ ሰራዊት ህወሓት መጥቃዕቲ ከይመጾም ብምስጋእ ናብ ዶብ ኢትዮጵያ ከም ዝኣተዉ ገሊጹ ነይሩ እዩ። እዚ ከምዚ ኢሉ እንከሎ ድማ ኣብ ዝሓለፈ ቀረባ መዓልታት ሓደ ኮሚሽን ሰብኣዊ መሰላት ኢትዮጵያ ዝበሃል ናይ ኢትዮጵያ ትካል ኣብ ኣኽሱም ሰራዊት ኤርትራ በደላት ፈጺሞም እዮም ዝብል ጸብጻብ ዘርጊሑ ዝነበረ ኮይኑ፣ ነዚ ኸኣ ሚኒስተር ዜና ኤርትራ የማነ ገብረ መስቀል መልሲ ሂበሉ ኣሎ። እቲ ሚኒስተር ዜና ናይ ኤርትራ ኣብቲ መልሱ፣ እቲ ዝወፀ ኣፈናዊ ጸብጻብ ስኑዕ ዛንታ እዩ ድሕሪ ምባል፣ እቲ ዕላማ ንጹር እዩ። ሰኒዕኻ ኣብ ልዕሊ ኤርትራ ጠቐነ ብምድርዳር ነቲ ዝፈረሰ ጉጅለ ህወሓት ህይወት ምዝራእ እዩ ክብል ነቲ ጸብጻብ ነጺጉ። ኣብቲ ኣብ ትግራይ ዘሎ ኲናት ብዝምልከት መንግስቲ ኣሜሪካን ሕቡራት ሃገራትን ሰራዊት ኤርትራ ካብ ትግራይ ክወፅእ ክሓቱ ምጽንሖም ዝዝከር እዩ። ትካል ግብረሰናይ ዶብ ኣልቦ ሓካይም ኣብ ትግራይ ዝርከቡ ሰራሕተኛታቱ ብሰሉስ ኣርባዕተ ሰላማውያን ሰባት ብወተሃደራት ኢትዮጵያ እንዳተቐትሉ ከም ዝረኣየ ገሊጹ። እቲ ትካል ኣውፂኡ ኣብ ዘሎ መግለጺ፣ እቲ ቅትለት ካብ መቐለ ናብ ዓዲግራት ኣብ ዝወስድ መንገዲ ከም ዝተፈጸመ ብምግላጽ፣ ነዚ ሰራሕተኛታቱ ብዓይኒ ከም ዝረኣዩ እዩ ሓቢሩ። ኣብቲ መግለጺ ኸኣ እቶም ወተሃደራት ኣብ ኣውቶቡስ ዝነበሩ ተጓዓዝቲ ክወርዱ ኣገዲዶሞም። እቶም ደቂ ተባዕትዮ ካብተን ደቂ ኣንስትዮ ተፈልዮም፣ ሽዑ ንሽዑ እቶም ደቂ ተባዕትዮ ተቐቲሎም። እዚ እቶም ኣባላትና ዝረኣይዎ ጥራሕ እዩ እምበር ካልኦት ዘይተረኣዩ እውን ክህልዉ ይኽእሉ እዮም። እቶም ብጥይት ዝተቐትሉ ሰባት ወተሃደራዊ ክዳን ዘይተኸድኑን ኣብ መጓዓዝያ ህዝቢ ዝነበሩን እዮም። ስለዚ ኸኣ ምስ ዝኾነ ጉጅለ ርክብ ኣለዎም ክንብል ኣይንኽእልን ኢና ክብል እንከሎ፣ ካልእ ብተወሳኺ ድማ ሓደ ዕጡቕ ጉጅለ ኣብ ልዕሊ ሓንቲ ወተሃደራዊት መኪና መጥቃዕቲ ፈጺሙ፣ ወተሃደራት ቆሲሎምን ተቐቲሎምን፣ እተን ወተሃደራውያን መካይን እውን ተቓጺለን ክብል እቲ ትካል ኣብ ዘውፅኦ መግለጺ ጠቒሱ ኣሎ። ነዚ ጉዳይ ብዝምልከት ከኣ ብወገን መንግስቲ ፌደራል ዝወፀ ዝኾነ መግለጺ የለን። ብሰሉስ ቀዳማይ ሚኒስተር ኣብይ ኣሕመድ ንኣባላት ባይቶ ኣብ ዝሃቦ መብርሂ፣ ኣብ ትግራይ ገበን ዝፈጸሙ ወተሃደራት ተሓተቲ ክኾኑ እዮም ምባሉ ዝዝከር ኮይኑ፣ ብሰንኪ እቲ ዝቕጽል ዘሎ ኲናት ከኣ ብዓሰርተታት ኣሽሓት ዝቑጸሩ ዜጋታት ናብ ጎረቤት ሃገረ ሱዳን ክስደዱ እንከለዉ፣ ቁጽሮም ብወግዒ ዘይተፈለጠ እውን ከም ዝተቐትሉ እዩ ዝግመት። ካብዚ ተበጊሱ እዩ ከኣ እዚ ዶብ ኣልቦ ሓካይም ዝበሃል ትካል ግብረሰናይ ኣብቲ ዝቕጽል ዘሎ ጎንፂ ድሕነት ሰላማውያን ሰባት ክሕሎ ኣተሓሳሲቡ ዘሎ። ብዛዕባ እቲ ኣብ ኢትዮጵያ ዘሎ ኩነታት ምስ ሰብ መዚ ኢትዮጵያ ክዝቲ ፍሉይ ልኡኽ ፕሬዚደንት ኣሜሪካ ጆ ባይደን ኮይኑ ናብ ኣዲስ ኣበባ ከይዱ ዝተመለሰ ሴኔተር ክሪስ ኩንስ ብዛዕባ እቲ ኣብ ኢትዮጵያ ዝነበሮ ጻንሖት ጸብጻቡ ኣቕሪቡ ኣሎ። እቲ ሴኔተር ኣብቲ ሕጂ ኣቕሪብዎ ዘሎ ጸብጻብ ምስ ቀዳማይ ሚኒስተር ኣብይ ኣሕመድ ተራኺቡ ብዛዕባ እቲ ውግእ ከምኡ ድማ ዘለዎ ሳዕቤናት ከም ዝተዘራረበ ድሕሪ ምግላጽ፣ ንኣብይ ኣሕመድ በይናዊ ምቁራጽ ተኹሲ ክእውጅ ጸቕጢ ገይረሉ፣ ንሱ ኣይተቐበሎን። ብጀካ እዚ ኸኣ ብዛዕባ መጻኢ ፖለቲካዊ ኣቃውማ ትግራይ ሓፈሻዊ ፖለቲካዊ ዘተ ክግበር ጸቕጢ ገይረ ብምባል እዩ ክሪስ ኩንስ ተዛሪቡ ዘሎ። ኣብዚ ሴኔተር ክሪስ ኩንስ ናብ ኢትዮጵያ ዝገበሮ ምብጻሕ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዋላ እውን ምቁራጽ ተኹሲ ኣይእውጅን ኢሉ እንተኣበየ፣ ኣብ ምግሃስ ሰብኣዊ መሰላት ዝተዋስአ ዝኾነ ይኹን ኣካል ክንሓቶ ኢና ብምባል ከም ዝተዛረበ ኣፍሊጡ። ክሪስ ኩንስ ብተወሳኺ፣ እቲ ኣብይ ኣሕመድ ንገሃስቲ ሰብኣዊ መሰላት ናብ ሕጊ ክነቕርብ ኢና ምባሉ ዝነኣድ ተበግሶ እኳ እንተኾነ፣ ቅድሚ ሕጂ እቲ ቀዳማይ ሚኒስተር መብጽዓ ገይሩ ዘይተግበሮ ነገራት ዘሎ ብምዃኑ፣ እዚ ሕጂ ኣብ ግብሪ ክውዕል ንደልዮ ዘለና ኣብ ባይታ ክንሪኦ ርክብና ክነቋርጽ የብልናን ብምባል፣ ኣብይ ነቲ ዘሎ ግርጭት ዓሌታዊ ዘይኮነ፣ ኣንጻር ውሑዳት መራሕቲ ህወሓት ጥራይ ብምባል ጸቒጡ ከም ዝተዛረበ ድሕሪ ምግላጽ፣ ክሪስ ኩንስ እቲ ቀዳማይ ሚኒስተር ምቁራጽ ተኹሲ ከም ዝነጸገ ሓቢሩ ጸብጻቡ ኣረኪቡ ኣሎ። ሚኒስትሪ ጥዕና ኤርትራ ትማሊ 25 መጋቢት ኣብ ዘውጽኦ ሓበሬታ፣ ኣብ ሆስፒታል መንደፈራ ክንክን ክግበረለን ዝጸንሓ ጓል 80 ዓመት ሰበይቲ ብኮሮና ከም ዝዓረፋ ኣፍሊጡ። በዚ መሰረት ኣብታ ሃገር ቁጽሪ ብኮሮና ናይ ዝሞቱ ሰባት ትሽዓተ በጺሑ ዘሎ ኮይኑ፣ ትማሊ ብዝተገብረ ላቦራቶራዊ መርመራ ኣብ ዞባታት ጋሽ ባርካን ማእከልን ደቡብን ተወሺቦም ካብ ዝጸንሑ ትሽዓተ ሰባት በቲ ሕማም ተለኺፎም ከም ዝተረኽቡ ተገሊጹ ኣሎ። በዚ መሰረት ከኣ ኣብ ኤርትራ ብጠቕላላ 3192 ሰባት በቲ ሕማም ክልከፉ እንከለዉ፣ 2962 ድማ ሓውዮም ነናብ ቤቶም ተፋንዮም ኣለዉ። 221 ከኣ ኣብ ሆስፒታላት ኮይኖም ሕክምናዊ ናብዮት ይረኽቡ ከም ዘለዉ እቲ ሚኒስትሪ ኣብ ዘውጽኦ ጸብጻብ ሓቢሩ። ብሰንኪ ለበዳ ናይዚ ሕማም ንኣስታት ሓደ ዓመት ተዓጽየን ዝርከባ ኣብያተ ትምህርቲ ኤርትራ ካብ ዕለት 1 ሚያዝያ 2021 ክኽፈታ ምዃነን ሚኒስተር ዜና ኤርትራ ብትዊተር ኣብ ዝሃቦ ሓበሬታ ገሊጹ ዝነበረ ኮይኑ፣ እቲ ስጉምቲ ከኣ ኣካል ምፍኳስ ዕጽዋን እገዳታትን ናይቲ ለበዳ ምዃኑ እውን ሚኒስተር የማነ ገብረመስቀል ጠቒሱ ነይሩ እዩ። ኣብዚ ቀረባ እዋን ናህሪ ምልባዕ ናይቲ ሕማም ኣብ ኤርትራ እንዳወሰኸ ይኸይድ ምህላዉ ዝፍለጥ ኮይኑ፣ ኣብታ ሃገር ንኣስታት ሓደ ዓመት ተኣዊጁ ዝጸንሐ ተሪር ምዕጻው በብቑሩብ ይፋኸስ እኳ እንተሃለወ፣ ክሳብ ሕጂ ግና ህዝባዊ መጓዓዝያ ተኣጊዱ እዩ ዘሎ። ሰሜን ኮርያ እቲ ብሓሙስ ዘካየደቶ ፈተነ ሚሳይል ሓድሽ ዓይነት ተመራሒ ሚሳይል ምዃኑ ነቲ ዘካየደቶ ፈተነ ሚሳይል ኣመልኪታ ኣብ ዘውጸቶ መግለጺ ሓቢራ። እታ ሃገር ድሕሪ ኣስታት ሓደ ዓመት ንመጀመርታ ግዜ ብሓሙስ ፈተነ ባለስቲክ ሚሳይል ዘካየደት ኮይና፣ ፕሬዚደንት ኣሜሪካ ጆ ባይደን ናብ ስልጣን ካብ ዝመጽእ ከኣ ንመጀመርታ ግዜያ ፈተነ ባለስቲክ ሚሳይል ኣካይዳ ዘላ። ነቲ ብሰሜን ኮርያ ዝተኻየደ ፈተነ ባለስቲክ ሚሳይል ብዝምልከት ኣሜሪካ፣ ጃፓንን ደቡብ ኮርያን ክኹንንኦ እንከለዋ፣ ፕሬዚደንት ጆ ባይደን ብወገኑ ንተግባራት ሰሜን ኮርያ ሃገሩ ኣሜሪካ ተመጣጣኒ መልሲ ክትህበሉ ምዃና ገሊጹ ኣሎ። ሰሜን ኮርያ ዝኾነ ፈተነ ናይ ባለስቲክ ሚሳይል ከይተካይድ ብሕቡራት ሃገራት ተኣጊዳ እንከላ፣ ነዚ ፈተነ ዘካየደት ኮይና፣ ሎሚ ዓርቢ ኣብ ዘውጸቶ መግለጺ ከኣ ክልቲኡ እቲ ፈተነ ዝተኻየደሉ ሚሳይላት 600 ኪሎ ሜተር ብምጉዓዝ ዕላምኡ ከም ዝሃረመ ክትገልጽ እንከላ፣ ጃፓን ኣብ ዘውጸቶ ሓበሬታ ግን እቲ ኣብ ባሕሪ ጃፓን ዝዓለበ ባለስቲክ ሚሳይል ናይ ሰሜን ኮርያ 430 ኪሎ ሜተር ጥራይ ከም ዝተጓዓዘ እያ ገሊጻ ዘላ። ሰሜን ኮርያ ነዚ ፈተነ ዘካየደትሉ ምኽንያት ብንጹር ንምፍላጡ ዘሸግር እኳ እንተኾነ፣ ኣብ ልዕሊ ምምሕዳር ጆ ባይደን ጸቕጢ ንምፍጣር ክኸውን ከም ዝኽእል ግን ዝተፈላለዩ ተንተንቲ ፖለቲካ ይሕብሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።